በብእዋኑ ካብ ወጻኢ ዝመጹ ጉጅለታት ሓካይም ናብ ኤርትራ ብምምጻእ ምስ ኤርትራውያን ክኢላታት ብምትሕብባር መጥባሕትታት የካይዱ እዮም። እዚ ድማ ኣብዛ ሃገር ንዝጸንሐ ተመክሮ ብምድራዕ ንዝበለጸ ስራሕ ዝድርኽ ኮይኑ ኣሎ። ብዛዕባ እዚ ኣማረ ምስግና ንዘዳለዎ ጸብጻብ ኣርሴማ ኣስመሮም። ኤርትራውያን ሓካይም ምስ ዝተፈላለዩ ወጻእተኛታት ሰብ ሞያ ጥዕና ተመክሮ ብምልውዋጥ ኣብ መጥባሕቲ ልቢ ዘጥርይዎ ዘለዉ ብቕዓት ዝነኣድ ምዃኑ 19 ኣባላት ዝጠርነፈ ካብ ፓዶቫ ኢጣልያ ዝመጸ ጉጅለ ሓካይም መጥባሕቲ ልቢ ህጻናት ገሊጹ። ካብ 2004 ን10ይ ግዜኣ ናብ ኤርትራ ከም እተመላለሰት ዝገለጸት ፕሮፌሰር ኦርኔላ ሚላንሲ፣ ናይ ልቢ ጸገም ንዘለዎም ህጻናት መጥባሕቲ ምግባርን ምስ ኤርትራውያን ክኢላታት ተመክሮ ምልውዋጥን ዕግበት ከም ዝፈጥረሎም ብምግላጽ፣ ኣብ ስራሕ ኣብ ዝጸንሑለን ትሽዓተ መዓልታት እኹልን ብቑዕን መሳርሒታትን ደገፍን ተገዳስነትን ኤርትራውያን ዶክተራትን ነርሳትን ምስ ጽፉፍ ምሕደራ ተደሚሩ ንስርሖም ዕዉት ከም ዝገበሮ ኣብሪሃ። ኤርትራ ሓንቲ ካብተን ኣብ መጥባሕቲ ልቢ ዝሰጎማ ሃገራት ከም ዝኾነት ዝገለጸ ፕሮፌሰር ጆቫኒ ስቴሊን ድማ፣ ምልውዋጥ ተመክሮ ኣገዳሲ ስለ ዝኾነ፣ ምስቲ መንግስቲ ኤርትራ ኣብ ምምዕባል ዓቕሚ ሰብ ዝገብሮ ዘሎ ወፍርን ድሌትን ተበግሶን ናይቶም ክኢላታትን ተደሚሩ ናብ ብቕዓት ከም ዝድርኽ ጠቒሱ፣ ስርሖም ብዓወት ንኸሰላስሉ ንዝተገብረሎም ምትሕብባር ኣመስጊኑ። ኣብ ሆስፒታል ኦሮታ ሓላፊት ክፍሊ ሕክምና ህጻናት ዶክተር ጽገሬዳ ገብረህይወት ብግዲኣ፣ እቲ ኢጣልያዊ ጉጅለ ሓካይም ን12 ህጻናት መጥባሕቲ ልቢ ከም ዝገበረን እቶም ህጻናት ምሉእ ብምሉእ ከም ዝሓወዩን ብምግላጽ፣ እቲ መደብ ንኤርትራውያን ሞያውያን ብቕዓቶም ዘረጋግጽ ብምዃኑ ዓቢ ኣገዳስነት ከም ዘለዎ ኣረዲኣ። ኣብ ዝኾነ ናይ ስራሕ መስርዕ፣ ብዝያዳ ከኣ ኣብ ሕክምና ኣብሎ፣ ብዙሕ ግዜ ምልውዋጥ ናይ ተመክሮ ኣገዳሲ እዩ። ሕጂ ምልውዋጥ ናይ ተመክሮ ካብቲኦም ብደገ ድመጹና ብዙሕ ንመሃር፣ ብዙሕ ንመሃር፣ ብዙሕ ንዓቢ። ኣብቲ ስራሕና ጽፈት ካብ ግዜ ናብ ግዜ እንዳ ኣበየ እዩ ድመጽእ ዘሎ። ካብ ናይ ውልቅና ተመክሮ ክንወስድ ከለና፣ ቅድሚ ኣብ ናተይ ተመክሮ ክወስድ ከለኹስ፣ ቅድሚ 15 ዓመት ዝነበረንን ሕጂ ዘለኹዎን ነንበይኑ እዩ። ነቲ መዓልቲ መዓልቲ ካብ ዓመት ዓመት ኩሉ ሻዕ ኣብቲ ተመክሮ ትወስድ፣ ናይ ሙያ ትምህርቲ ትወስድ። ሓኪም ከኣ ኩሉ ሻዕ እንዳሓከመ እዩ ድመሃር። ይሕክም ይመሃር፣ ይሕክም ይመሃር። ሕጂ ብዝያዳ ከኣ ኣብዚ ናይ ልቢ ሕክምና ኣብ ቦታና ዓቢ ዕድል ስለ ዝረኸብና፣ ካብ ዝተፈላለየ ቦታ ድመጹ ክኢላታት ናቶም ተመክሮ ኣብዚ የካፍሉና ስለ ዝኾነ፣ ኣብቲ ምዕባለ ናይቲ ስራሕ ርኡይ ዝኾነ ተርእዮታት እዩ ዘሎ። ኣብ ሆስፒታል ኦሮታ ክኢላ መጥባሕቲ ዶክተር ዮሴፍ ተወልደ፣ ኣቐዲሙ ንዓበይቲ ጥራይ ዝግበር ዝነበረ መጥባሕቲ፣ ኣብዚ እዋን እዚ ብምዕባለ ቴክኖሎጂ ተሓጊዙ ክሳብ ናይ ኣዋርሕ ንዝዕድሚኦም ናጽላታት እውን መጥባሕቲ ይካየድ ምህላዉ ብምሕባር፣ ምስዚ በብእዋኑ ዝመጽእ ጉጅለ ኢጣልያውያን ሓካይም ብምትሕብባር ዘካይድዎ ዘለዉ ስራሕ ንብቕዓት ዓቕሞም ዝድርዕ ከም ዝኾነ ኣስሚሩሎም። ምስ ግዜ ግን እቲ ክእለት እንዳተደለበ፣ እቲ ሓደሽቲ ዝበሃል ቴክኖሎጂታት እውን እንዳተኣታተወ፣ መሳርሕታት እንዳማዕበለ፣ እቲ ክፍሊ መጥባሕቲ ብዝሰፍሐ መልክዑ ክኢላታት ኣፍርዩ ኣብ ስራሕ ምስ ወዓለ፣ ደሓር እውን እቲ ምምጻእ ናይ ሓካይም ካብ ደገ እንዳወሰኸ ምስ መጸ፣ ኣብ ናእሽቱ ናይ ኣዋርሕ ዝዕድሚኦም ቆልዑት፣ ከምኡ እውን ዓበይቲ ክሳብ 17፣ 18 ዝበጽሑ ዝተፈላለዩ ዓይነት ናይ ልቢ ጸገማት ዘለዎም ተጠቀምቲ ናይቲ ኣገልግሎት ክኾኑ ክኢሎም። ሕጂ እዚ ምስ ግዜ ዝመጸ፣ ብዙሕ ግዜ ዝወሰደ፣ መጀመርያ ሓንሳእ ኣብ ዓመት ዝግበር ዝነበረ፣ ሕጂ ክሳብ ኣርባዕተ ሓሙሽተ ግዜ ኣብ ዓመት ኣብ ዝተፈላለየ ኣዋርሕ ድዩ ሰሙናት ንዝተፈላለዩ ጸገማት ናይ ልቢ ዘለዎም ቆልዑት ኣገልግሎት ኣብ ምሃብ ይርከብ ኣሎ። ካብ ጀርመን፣ ስዊዘርላንድ፣ ኢጣልያን ዝመጻ ጉጅለታት ሓካይም ኣብ ዓመት ክሳብ ን90 ቆልዑ መጥባሕቲ እናገበራ፣ ካብ 2002 ክሳብ ሕጂ ልዕሊ 875 ቆልዑ ኣገልግሎት መጥባሕቲ ከም ዝረኸቡ ሰነዳት ሆስፒታል ኦሮታ የመልክት።